زي راديو دمت أمريكاي ب22 ب25 ب31 متر باند كمون بنايل سات على فيسبوك ويوتيوب مشت كاب ساعة 4 فرقان ويتأخب 10 فرقان يمحلالف لحندم سخن كبرى سمعتنا لومي سولوس 29 سنة 2021 ويكا 22 سنة 2013 عام تمرتيوم مدباتنا بالزينة جميرنا دحر زينة أبي إثيوبيا بفلاي تግራይ ዝምልከቱ ዘለው معبالتاتن ግብረ መልስታት ዝተፈላልዩ ኣካላትን ዝጠመተ ጸብጻብ ከነስዕቢና ድሕሪኡ ከዓ ናብ ከባቢ ሑመራ ዳንሻን ማይካድራን ዝኸደ ሪፖርተር ቪኦኤ ዘካየድናይ ሓፂር ቃለ መጠይቅ ክህሉ እዩ ካልኦት ዝተፈላልዩ ምድላዋቱን ኣለውና ምሳና حابيركم كتمسي زعدمكم مني أفورقية زينها نقدمينا كاب بتر سلطان سلام تانا يبصحكم كورات على توزينا انه سراويت إثيوبيا تمالسوني نابتي أب مقالة زركب بيت صحفتو آتيوم نمسارح فيسات كم زعنوو يونيسيف أفليتو تكبرو تادرات إثيوبيا نمسالات حالو أمركابن أبتاتي عالم لغاو حقتات أب سرحتي سبعو حاجزات أب تغمين زوعلوم أقعد زي متن كافن زبلو حقتات زتحاسيو يبل يونيسيف قدامنا تكال هسانات عورات هاجرات ويكع يونيسيف نتهم أب تግራይ ዝርከቡ 140,000 ቆልዑ ሓዊሱን ኩሎም ዝተቃልዑ ህፃናት ምሕጋዝዩ ስለዚ ዕላማ መጥቃዕቲ ክንከውን ኣይነበረናን ንቅድሚት እውን ክንከውን ኣይግባእን ይብል ኣብ ትግራይ ዝዋስኡ ኩሎም ተዋጋእቲ ንሕግታት ውግእ ክትግብሩ ንትካላት ሰብኣዊ ሓገዛት ክከላኸሉሎምን በአንጻሩ ተዋጋእቲ ሓይልታት ንብረት ትካላት ረድኤት ክከታተሉን ክወርሱን ኣይግባእን ረድኤት ናብ ዘድልዮም ንምሕላፍ ክሕግዙን ህፃናት ኩል ግዜ ካብ ሓደጋ ክከላኸሉሎምን ኣዘኻኺሩሎ አንጻር መንግስቲ ኢትዮጵያ ይዋጉ ዘሎ ሓይልታት ትግራይ ኣገዳሲ እንተኮይኑ እግሪ ጸላኢ ንዝብልዎም እናሰዓቡ ናብ ኤርትራን ክልል ኣምሓራን ክዘልቁ ከም ዝኽእሉ ገሊጾም ንዋሃብ ቃል ሰራዊት ትግራይ ኣቶ ጌታቸው ረዳ ዝጠቐሰ ሮይተርስ ቀዳምነት ዝስራዕ ዓቕሚ ጸላኢ ምድኻም እዩ ናብኡ ንምብጻሕ ክሳብ ክልል ኣምሓራ ምዝላቕ ኣድላይ ኮይኑ እንተተረኺቡ ክንገብሮ ኢና ናብ ኤርትራ ምእታው እውን ኣገዳሲ እንተኮይኑ ክንኣቱ ኢና ኢሎም ኣለው ሎምሰሉስ ሚኒስትር ዜና ኤርትራ ኣቶ የማነ ገብረ መስቀል ብኻሊ ወገን ኣብ ዝፈነውዎ ትዊተር ትሮለይ ሕወሓትን ሓገዝቶምን ካብ ታሪክ ዝመሃሩ እንተኮይኖም ታሪክ እግሪ መትከል ዓዲ በጊዖ ግንባር ዓሰብ ጾሮና ናይ ዝቐረባ ወታደራዊ ስዕረትን ምዝካር ኣገዳሲ እዩ ብተመሳሳሊ መገዲ ጾታ ኣብቂዑ ወይ ከዓ ጌም ኦቨር ዝብል ኣገላልጻ ዘለዎ መሰረታዊ ትርጉም ስፍሓቱን መግለጺውን ክርድእዎ ኣይኽእሉን ኢሎም እዚ ከምዚ ልከሎ ፓርቲ ብልጽግና ክልል ኣምሓራ ህዝቢ ኣምሓራ ብኣሸበርቲ ሒሳብ ንከወራርድ ኣይፈቅድን ዝብል መግለጺ ሎሚ ምሸት ኣውፅኡ ኣሎ ሕወሓት ንህዝቢ ኣምሓራ ብሓፈሻ ዝጸልእ ጉጅለ እዩ እውን ይብል እቲ መግለጽ ወሲኹ ህዝቢ ኣምሓራ ሕነ ንምፍዳይ ቁርብ ኣይኮነን እዚ ማለት ግና ሕሳብ ክነወራርድ ኢና ባህልቲ ክዕገሶም እዩ ማለት ኣይኮነን ከዳዓትን ጸረ ህዝብን ንዝኾኑ ሓይልታት ብዘይ ምሕረት ክዋግኦም ይብል ወልቃይት ጠገዴ ጸለምትን ራያን ብመስዋዕቶም ነጻነቶም ዘኽበሩ ከባብታት ኣምሓራ ከም ዝኾኑ ደጊምና ነፍልጠኩም እዞም ከባብታት ካብ ሕጊ ወጻእ ብሓይሊ ክንወስዶምን ክንጥቕልሎምን ኢና እንተተባሂሉ ንነጻነቱ ክብል ዋጋ ዘይኸፍል ኣምሓራ ከምዘየለ ከነረጋግጸልኩም ንደሊ ይብል ፓርቲ ብልጽግና ክልል ኣምሓራ መንግስቲ ኢትዮጵያ ስለ ሰብኣዊነት ኢሉ ምቁራጽ ተጻብኦ ካብ ትማሊ ጀሚሩ ምእዋጁ ከም ዝንእዱን ነቲ ቅልውላው ንምፍታሕ ሓደ ስጉምቲ ንቅድሚት ከም ዝኾነ ድማ ኣብ ወንበር ኮሚሽን ሕብረት ኣፍሪቃ ሙሳ ፋቂ መሐመድ ገሊጾም ኣለው ሰበስልጣን ኢትዮጵያ ኣብ ዝተማልአን ኩሉ ሓቆፍን ነባራይን ምቁራጽ ተጻብኦን ክብጻሕን ኣብ ትግራይ ነባሪ ሰላም ንክርከብን ንክሰርሑ እውን ጸዊዖም እቶም ኣብ ወንበር ወሲኾም ኣብ ትግራይ ንዘለዉ ውግእ ፖለቲካዊ ፍታሕ ክርከበሉ ኣብ ምዕዋቱ ድማ ሕብረት ኣፍሪቃን ኩሎም ኢትዮጵያውያን ሰላምን ህድኣትን ንክረኽቡ ከም ዝሕግዝ ኣፍሊጦም ሰራዊት ኢትዮጵያ ዋላ ካብ መቐለ እንተወጹን ፌደራል መንግስቲ ባዕላዊ ምቁራጽ ተጻብኦ እንተኣወጀን ውግእ መሊኡ ኣብቂዑ ኣሎ ማለት ከም ዘይኮነ ዞባዊ ተንተንቲ ይገልጹ ኣለው ካብ ለንደን ንኩነታት ምብራቕ ኣፍሪቃ ዝትንትን ንትካል ሰላም ዩናይትድ ስቴትስ ዝሰርሕን ኣሊ ቨርጂ ሰራዊት ኢትዮጵያ ሎሚ እውን ዝቆጻጸርዎም ከባብታት ኣለው ሰራዊት ትግራይ ድማ ነዞም ወተሃደራት ካብቶም ከባብታት ክነውፅኦም ኢና ኢሎም እዮም ስለዚ ኣብ ካልእ ከባብታት ትግራይ ውግእ ክንጽበእ ንኽእል ኢና ይብል እቲ ተንታኑ ወሲኹ ኢትዮጵያ ብብዙሓት ጸጥታዊ ውጥረት ትሓልፍ ከም ዘላ ይሕብር
ብዛዕባ ዞባዊ ኩነታት ክዛረብ ከሎ መንግስቲ ኢትዮጵያ ወታደራት ኤርትራ ከም ዝወፁ ደጋጊሙ ገሊጹ እዩ እንተኾነ ንምውፅኦም መረጋገፂ ኣይረኣናን ይብል ውግእ ኣብቂዑ ማለት ንጸገም ሓገዝ ዝጽበዩ ኣማይታ ሸሓት ሰባት ኣይፈትሖን እዩ እውን ከም ዝበለ መሳርሕትና ካትሊን ዳውሰን ዘካየደቶ ቃለ ምልልስ ሓቢሩ ብዝተኣሳሰረ ዜና በዓል ስልጣን ሚኒስትሪ ወፃኢ ኣሜሪካ ሮበርት ጎዳክ ሎሚ ንኮሚቴ ወፃኢ ቤት ምክሪ ኣሜሪካ ኣብ ዘስምዖ ቃል መንግስቲ ኢትዮጵያ ናይ ባዕላዊ ምቁራጽ ተጻብኦ ተግቢሩ ማለት መምሕያሽ ኣሎ ማለት ኣይኮነን ኣብ ክንዲኡ ኩነታት እናሓመቑ እዮም ዝኸዱ ዘለዉ ከም ዝበሉ ተሓቢሩ ንሶም ወሲኾም መንግስታት ኢትዮጵያን ኤርትራን ተወሳኺ ስጉምትታት ክጽበዩ ኣለዎም ኣብ ትግራይ ራዕዲ ኣብ ዝቐጸለሉ እዋን ተዓዘብቲ ጥራሕ ክንከውን ኣይንኽእልን ከም ዝበሉ ወኪልና ማርጋሬት ባሽር ዝለኣኸቶ ሓበሬታ ገሊጹ እዚ ከምዚ ኢሉ ከሎ ኮሚቴ ጉዳያት ወፃኢ ቤት ምክሪ ዩናይትድ ስቴትስ ንውጋብ ኢትዮጵያ ዝግምግም ኣኼባ ሎሚ ኣካይደሎ ሰበስልጣን ሚኒስትሪ ወፃኢ ዩናይትድ ስቴትስን ሓለፍቲ ትካል ረድኤት ስግር ባሕሪ ኣሜሪካ ወይ ከዓ USAID ኣብቲ መድረኽ ሪፖርት ኣቕሪቦም ኣለዉ ብርቱዕ ሕቡብላዊ ዝናብ ኣብ ሱዳን መዕቆብ ስደተኛታት ኢትዮጵያ ከቢድ ጉድኣት ከም ዘውረደ ትካል ስዱዳት ሕቡራት ሃገራት ኣፍሊጡ ብመሰረት እዚ ልዕሊ 16,000 ስደተኛታት ኣብ ማዓስከር ዑምራ ዑባን ጡናይብን ጉድኣት ከም ዘወረዶም ንብረቶም ብውሕጅ ከም ዝተወስደን እቲ ዜና ጠቒሶሎ UNHCR ኣንጻር ግዜ ይጓዓይ ከም ዘሎን ምስ መሻርክቱ ንመጽለሊኦም ንምትካ ጽሩይ ዝስተ ማይን ካልኦትን ንምቕራብ ይሰርሕ ከም ዘሎ ሓቢሩ ኣሎ ሰራዊት ኢትዮጵያ ካብ መቐለ ድሕሪ ምውፅኦም ስዒቡ ኣብ ዝተፈላለያ ዩኒቨርሲቲታት ትግራይ ትምህርቶም ይከታተሉ ዝነበሩ ተምሃሮ ዝርከብሉ ኩነታት ክንፈልጥ ኣይከኣልናን ኢሎም ወለዲ እቶም ተምሃሮ ንቪኦኤ ርእይቶኦም ዝሃቡ ገለ ወለዲ ደቅና ምስ ቤተሰቦም ኣራኽብዎም ዝብል ምሕፅንታ መቐለ ንዝተቆጻጸረ ሓይሊ ንመንግስቲ ኢትዮጵያን ማሕበረሰብ ዓለምን ከም ዘቕረብውን እቲ ዜና ይሕብር ህዝባዊ ወያነ ሓርነት ትግራይ ትማል ሶኒ ንመቐለ ከም ዝተቆጻጸራ ገሊጹ ከም ዘ ዋሽንግተን ፖስትን ሮይተርስን ዝበሉ ዓለምለኻዊ ሚድያታት እውን ነቲ ዜና ኣረጋጊጾም እዮም ፕረስ ኤርትራ ዝተባሃለ ብወገኑ ሰራዊት ኤርትራ ካብ ኢትዮጵያ ከም ዝወፅእ ሓቢሩ ኣሎ ኣብ ዛላምበሳ ባድመን ካልኦት ናይ ዶብ ከባቢታትን ከም ዝሰፈረ እውን ምንጭታት ይሕብሩ ይብል ሪፖርተርና መስፍን ኣራጌ ኣባል ማእከላይ ኮሚቴ ኦነግ ኣቶ ኣብዲ ረጋሳ በቤት ፍርዲ ክልል ኦሮሚያ ብነጻ ድሕሪ ምልቃቆም እንደገና ተኣሲሮም ጠበቆም ኣቶ ቹሊ ባይሳ ክዛረቡ ከለው ቤት ፍርዲ ዓሚሎም ካብ ዝተኸሰሰሉ ገበን ነጻ እዮም ኢሉ ኣሰናቢትዎም ነይሩ እንተኾነ ሰራሕተኛታት ድሕነት ዝተባሃሉ ሰባት ወሲዶሞም ይብል ጊዜያዊ ሓላፊ ርክብ ህዝቢ ኣቶ ለሚ ገመች ብወገኑ ኣቶ ኣብዲ ናበይ ከም ዝወሰድዎም ኣይንፈልጥን ከም ዝበሉ ዝመፀና ዜና ሓቢሩ ካብ መንግስቲ ግብረ መልሲ ንምርካብ ዝተገብረ ፈተነ ኣይሰለጠን ይብል ገልሞ ዳዊት ቤተሰብ ዓሚ ዝተቐትለ ኪነ ጥበባዊ ሃጫሉ ሁንዴሳ ኣብ ኣምቦ ንዝርከብ ትካል ህፃናትን ኣረጋውያንን ከምኡውን ኣብታ ከተማ ንዝርከቡ ልዕሊ 200 ቆልዑ ከም ዝሓገዘ ተፈሊጡ በዓልቲ ቤት ሃጫሉ ዝነበረት ወይዘሮ ፋንቱ ደምሰው ሃጫሉ ንሰባት ንምሕጋዝ ዝነበሮ ምኞት ክዕውት ግዴታይ እዩ ከም ዝበለት እቲ ዜና ሓቢሩ ደጊም ኣይነብዕን ዝነብዕ ሕልምታቱ ክዕውት እንተዘይክኢለ ጥራሕ እዩ ከም ዝበለት እውን ሪፖርተርና ናኮር መልካ ዝለኣኾ ሪፖርት ሓቢሩሎ እዚ ከምዚ ኢሉ ከሎ መበል ሓደ ዓመት ዝኽሪ ሞት ኪነ ጥበባዊ ሃጫሉ ሁንዴሳ ሎሚ ኣብ ዝተኸበረሉ መድረኽ ናይቲ ኪነ ጥበባዊ ብሂወት እናሃለወ ዝሰርሖ ሳልሰይቲ ኣልበም ከም ዝተመረቐ ዝረኸብናዮ ዜና ገሊጹ ብምኽንያት ቀዳማይ ዓመት ሞት ሃጫሉ መግለፂ ዝሃበት ካብ ሂውማን ራይት ዋች ለሊታ በደር ብወገና ሞት ሃጫሉ ቀረብ መንገዲ ከም ዘጀመረ ዘበነ ወፅዓን ህውከትን ኣብ ኢትዮጵያ ከም ዘበገሰን ሓቢራላ ኣብ ድሬዳዋ ዝተሳለጠ ሻርሻይ ሃገራዊ መረፃ ኢትዮጵያ ዝተሳተፉ 9 ፓርቲታት መስርሕቲ መረፃ ሰላማዊ ኮይኑ ስለ ዝተዛዘመ ንውፅኢት መረፃ ሰናይ ኢሎም ከም ዝቕበሉ ኣፍሊጦም ሓባራዊ ቤት ምክሪ ፓርቲታት ኣብ ዝሃቦ መግለፂ ሓይልታት ጸጥታ እቲ ክልል ንምዕዋት እቲ መረፃ ካብኦም ትፅቢት ዝግበር ዘበለ ኣበርኪቶም እዮም ኢሎም ኣመስጊኖም መምሕዳር ከተማ ብወገኑ ንምዕዋት ልምዓት ድሬዳዋ ምስ ተቃወምቲ ፓርቲታት ሓቢረ ክሰርሕ እየ ከም ዝበለ ሪፖርተርና ኣዲስ ቸኮል ዝለኣኾ ሪፖርት ጠቒሱሎ ዜና ተፈጺሙ ነመስግነካ በትረ እዚ ሬድዮ ድምፂ ኣሜሪካ እዩ ናብቲ ፈላማይ ድሕሪ ዜና ዘሎ ጸብጻብና ክንሓልፍ ኢና መንግስቲ ኢትዮጵያ ነቲ ንምምላእታ 8 ተዋርሕ ኣብ ክልል ትግራይ ክካየድ ዝጸንሐ ኩናት በይናዊ ምቁራጽ ተጻብኦ ክእውጅ ከሎም
ቅድም ክብል ነታኽልል የማሓደር ዝነበረ መንግስትን ሰራዊትን ድማ ንርእሰ ከተማ ትግራይ መቐለ ተቆጻጺርዋ ህዝቢ ሓጎሱ ይገልጽ ምህላው ተሓቢሩሎም መንግስቲ ኢትዮጵያ እቲ ምቁራጽ ተጻባኦ ሽዑን ተግባራዊ ከም ዝኸውን ትማልሶኒ ብማዕኸናት ሚድዩ ገሊጹ እዩ ይኹን እምበር ወሃቢ ቃል ህዝባ ወያነ ሓርነት ትግራይ ሕወሓት አቶ ጌታቸው ረዳ ሕድ መሬት ትግራይ ካብ ጸልዐ ነጻ ክሳብ ዝወጽእ ሰራዊቶም ናብ ደቡብን ምብራቅን ትግራይ ይቕጽል ምህላው ገሊጾም ኣለዉ ዝርዝሩ ሳረፍሳይ ሒዛቶላ እዞም ትማልሶኒ ዝተሰምዑ ምዕባለታት ዝመጹ ፌደራል መንግስቲ ዝተጸርሐ ግዜያዊ ምምሕዳር ትግራይ ኣብ ጥሜት ወዲቑ ዝርከብ ብኣሽሓት ዝቝጸር ህዝቢ ተኽልል ሓገዝ ንምብጻሕ ምቁራጽ ተጻብኦ ክግበር ብምሕታት እዩ ይብሉ ላዕለዋይ መራሒ ግዜያዊ ምምሕዳር ትግራይ አቶ አብርሃም በላይ ህዝቡ ፋታ አግኝቶ የመፍትሄው አካል የሚሆንበትን እድል ለማመቻቸት እንዲቻል የፌደራል መንግስቱ ሰብአዊነትን መሰረት ያደረገ ብሽም ህዝቢ ትግራይን ኩሎም ደለይቲ ሰላም ህዝብታትን ንመንግስቲ ፌደራል ኣብ ልዕሊ ሰባት ዝበጽሕ ሓደጋ ንምቕናስን ተወሰኽቲ ዕንወታት ንምትራፍን ተባሂሉ ተኹሲ ጠጠው ክብል ከፍቅድን ህዝቢ ድማ ንዝተወሰነ ኣዋርሕ ዕረፍቲ ረኺቡ ኣካል መፍትሒ ምእንታን ክኸውን እዩ ተባሂሉ ዘቕረብናዮ ጻውዒት እዩ እዮም ዝበሉ መንግስቲ ኢትዮጵያ በወገኑ ትማልሶኒ ኣማስዩ ኣብ ማዕከናት ሚድኡ ኣብ ዘውጽኦ መግለጽ ከም ዝበሎ ካብ ግዜያዊ ምምሕዳር ክልል ትግራይ ብዝቐረበሉ ሕቶ መሰረት ሓረስቶት መሬቶም ንክሓርሱን ገበርቲ ሰናይ ትካላት ድማ ብዘይ ዓንቀፍቀፍ ሰራዊት ረድኤት ንምብጻሕ ምእንታን ክጥዕሞም ተባሂሉ ስጋብ እዋን ሕርሻ ዝውዳእ በይናዊ ምቁራጽ ተጻብኦ ክገብር ምውሳኑ ገሊጹ ይኹን እምበር ብዛዕባ መወዳእታ ዕለት እቲ ውሳነ ግን ዝበሎ ነገር የለን እዚ ከምዚኢሉ እናሃለወን መመላእታ 8 ኣዋርሕ ካብ ምምሕዳሩ ተኣልዩ ኣብ ደባይ ውግእ ዝጸንሐ ህዝባዊ ወያነ ሓርነት ትግራይ ሕወሓት ልሳን እቲ ውድብ ምዃና ብእትፍለጥ ራድዮ ድምፂ ወያነ ከም ዝበሎ ሰራዊቱ ንኸተማ መቐለ ምእታውን ህዝቢ ድማ ብሓጎስ ከም ተቐበሉን ገሊጹ ወሃቢ ቃል ሕወሓት አቶ ጌታቸው ረዳ 100% ንኸተማ መቐለ ተቆጻጺርና ያለና ክብሉ ንሮይተርስ ሎሚ ገሊጾምሉ ዝስምዑ ዝነበሩ ዝተወሰኑ ድምጽታት ተኽስውን ጠጠው ምባሎም ሓቢሮም ልኦም አቶ ጌታቸው ወሲኾም ሰራዊትና ብውዒ ናህሪ ናብ ኣንፈት ደቡብን መብራቅን ትግራይ ሕድሕድ መሬትና ካብ ጸላኢ ስጋብ ነጻ ትወጽእ ክቕጽል እዩ ክብሉ ተዛሪቦም ሮይተርስ ግን ሕወሓት ሙሉእ ብሙሉእ ንኸተማ መቐለ ምቁጽጻሩ ከም ዘይረጋገጸ ገሊጹ ካብ ወሃቢ ቃል ቤት ጽሕፈት ቀዳማይ ሚኒስትር ኢትዮጵያ ሓይሊ ምክልኻል ኢትዮጵያ ኾነ ሚኒስትር ሓበሬታ መንግስቲ ኤርትራ ነቲ ዘሎ ኩነታት ኣመልኪቱ ሮይተርስ ንዝሓተቶም ሕቶታት ዛጊድ ዝሃብዎ መልሲ የለን ገለ ነበርቲ ሽረ ትማልሶልስ ንሮይተርስ ዋላ ሓደ ሰራዊት ኤርትራ ኣብታ ከተማ ከም ዘየሎ ሓቢሮምሉ ይኹን እምበር ሙሉእ ብሙሉእ ካብታ ክልል ምውጽኡ ግን ዝተፈልጠ ነገር የለን ኢሉ ሰራዊት ኤርትራ ግፍዓዊ በደላት ኣብ ልዕሊ ህዝቢ ትግራይ ምፍጻሞም ክውንጀሉ መጽንሖም ዝፍለጥ እዩ ውድብ ሕቡራት ሃገራት ከም ዝበሎ ኣብ ትግራይ እቲ ኣስታት 8 ኣዋርሕ ሒዙ ዝርከብ እዚ ኹናት ን350,000 ህዝቢ ኣብ ጫፍ ጥሜት ዘብጽሕን ኣብ ውሽጢ 10 ዓመታት ኣብ ዓለም ተራእዩ ዘይፈልጥ ዝኸፍአ ሓደጋ ጥሜት ዘሳጽሕን ኢሉ ትማልሶኒ ኣማስየን ዩናይትድ ስቴትስ ኣየርላንድን ብሪጣንያን ዝርከበኦም ህጾጽ ኣኼባ ባይቶ ጸጥታ ሕቡራት ሃገራት ክካየድ ጸዊዐን እቲ ኣኼባ ስጋብ 40 ኣብ ዘሎ እዋን ክካየድ ይኽእል እዩ ተባሂሉ ይግመት ይኹን እምበር እቲ ንጹር ዕለትን ሰዓትን ግን ፕሬዚዳንት እቲ ቤት ምኽሪ ዝኾነት ፈረንሳይ ትውስኖ እዩ ዝኸውን ካልኦት ሃገራት እቲ ኣኼባ ንኸይካየድ ድምፅን ክህባ ይኽእላ እየን ተባሂሉ እዚ ከምዚኢሉ እናሃለወ ትካል ህጻናት ውድብ ሕቡራት ሃገራት ትማልሶኒ ኣብ ዘውጽኦ መግለጺ ወታደራት ኢትዮጵያ ኣብ ከተማ መቐለ ናብ ዝርከብ ቤት ጽሕፈት ዩኒሴፍ ብምእታው መራኸብቲ ሳተላይት መሳርሕታቱ ብምብጥጣስ ካብ ጥቕሚ ወጻእ ከም ዝገበርዎ ሓቢሩ መካየዲት ስራሕ ዩኒሴፍ ሄነሪታ ፎር ኣብ መግለጺአን እዚ መሰላት ውድብ ሕቡራት ሃገራትን ህዝብን ዝጠሓሰ እዩ ንሕና ዕላማ ዝተግባር ክንከውን ኣይምተገብአን ኢለን ኣብ ዝሓለፈ ሰሙን ኣብ ትግራይ ነቲ ልዕሊ 60 ሰባት ዝቐተለ ካብ ከተማ መቐለን ኣንፈት ሰሜን ዝተፈጸመ ደብዳብ ኣየር ሓዊሱ ዝተፈላለዩ ጥቕዓታት ይፍጸሙ ኣለዉ ኣብቲ እዋን ደብዳብ ንግዳያት ከልዕላ ናብቲ ከባቢ ዝኸዳ ኣምቡላንሳት ሰበስልጣናት ኢትዮጵያ ንኸይኣትዋ ምኽልካሎም ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ኣግባብ ከም ዘይኮነ ገሊጾም ነይሮም ወሃቢ ቃል ሓይልታት ምክልኻል ኢትዮጵያ ግና በቲ ደብዳብ ዝተጠቕዑ ወተሃደራት ሕወሓት እምበር ሲቪላት ዘይምዃኖም ምግላጾም ዝዝከር እዩ ገለ ተንተንቲ ፖለቲካ ነቲ ብመንግስቲ ኢትዮጵያ ዝተኣወጀ ምቁራጽ ተጻብኦ ኣመልኪቶም ከም ዝበልዎም ሓይልታት ፌደራል ኢትዮጵያ ካብ ከተማ መቐለ ምውጽኦምን መንግስቲ ምቁራጽ ተጻብኦ ምእዋጁን ኩናት ሙሉእ ብሙሉእ ጠጠው ኢሉ ማለት ኣይኮነን ይብሉ
ለንደን ዝመንበሪኦም ኣብ ትካል ሰላም ዩናይትድ ስቴትስ ተመራማራይ ዝኾኑ ኣብ ሃገራት ምብራቕ ኣፍሪቃ ብዙሕ ዝሰርሑ ኣሊ ቨርጄ ብዛዕባ መንግስቲ ኢትዮጵያ ዝኣወጀ ምቁራጽ ተጻብኦ ኣመልኪቶም ምስ ሪፖርተር ቪኦኤ ኬት ፓውን ዳውሰን ኣብ ዘገበርዎ ሓጺር ቃለ ምሕተት ከምዚ ኢሎም ነይሮም። There are two contrary narratives. One is that the ferocity of the Tigrayan forces ኣብዚ ክልተ ተቃረንቲ ሓሳባት እዮም ዘለው። ሓደ ድፊት ሓይልታት ትግራይ መንግስቲ ፌደራል ናብዚ ውሳነ ምቁራጽ ተጻብኦ ከብጽሖ ክኢሉ ክኸውን ይኽእል እዩ። ካልእ ሰብኣዊ ኩነታት እታ ክልል ኣዝዩ ናብ ዝኸፍአ ኩነታት ይበጽሕ ብምህላው እዚ ውሳነ ክውስን ትልሚ ሒዙ ነይሩ ማለት እዩ። ኣነ ከም ዝመስለኒ ግን እቲ ሓቂ ናይ ክልቲኡ ውጽኢት እዩ ኢለ እየ ዝሓስብ። ቅድሚ ሰሙን እውን መንግስቲ ፌደራል ደብዳባት ኣየር ምክያዱ ዝፍለጥ እዩ። ስለዝኾነ ምናልባት ድፊት ሓይልታት ትግራይ እዚ ውሳነ ዝውሰነሉ ዕለት ኣቀላጢፍዎ ክኸውን ይኽእል እዩ እዮም ዝበሉ። እዚ ኣብ ኢትዮጵያ ዝረአ ዘሎ ምልውዋጣት ኣብ ምብራቕ ኣፍሪቃ ብፍላይ ምስ ኢትዮጵያ ተኣሳሲሩ ሱዳን፣ ሶማልያን ኤርትራን ዝተሳተፋሉ ምስ ምዃኑ ኣብቲ ዞባ እንታይ ዓይነት ውጽኢት ይህልዎን ዝብል ክምልሱ ከለው Clearly the Eritrean forces have been pivotal in this conflict and we don't yet know whether the forces will remain. ሓይልታት ኤርትራ ኣብዚ ኩነታት ቀንዲ ተዋሳእቲ እዮም ነይሮም። ዋላ እኳ መንግስቲ ኢትዮጵያ ብተደጋጋሚ ከም ዝወፁ እንተገለጸ ክትግበር ግን ኣይረኣናን። መንግስቲ ኤርትራ ምስ ሓይልታት ትግራይ ኣይፋትወን። ስለዝኾነ ደጊሞም ስለመቆጻጸሮም ኮነ ብህይወት ምህላዎም ንመቐባሉ ዘጸግመሉ ይመስለኒ። ብኻልእ መዳይ ግን ካብ ደገ ኣቑሑት ዘእትውሉን ዝራኸብሉን ብኣንፈት ሱዳን መገዲ ዝረኽቡ ይመስለኒ። ምክንያቱ መንግስቲ ሱዳን ተቃወምቲ ኣብይ ከም ዝድግፍ ግልጽ እዩ እዮም ዝበሉ። እቲ ኣብ መንጎ ሓይልታት መንግስቲ ፌደራልን ሕወሓትን ኣብ ዝሓለፈ ዓመት ወርሒ ሕዳር ዝተጀመረ ኩናት ብኣሽሓት ዝቑጸሩ ሞይቶም ልዕሊ 2 ሚልዮን ዝኾኑ ድማ ካብ መረበቶም ኣመዛቢሉ እዩ። እቲ ኩናት ካብ ጎረቤት ሃገር ኤርትራን ጎረቤት ክልል ኣምሓራን ንፌደራል መንግስቲ ኢትዮጵያ ሓጊዞም ዝተሳተፍሉ እዩ። نمسجنك سارة زي راديو دمت أمريكا زغزل زبزاب نخا زحلف سمون زتخايد هاجرا ومرج أنا مصبصاب ناب إثيوبيا زتوقع زي مسارحتنا درجة دستا أبدان شا حمران ماي كادران وانت زواويرو تعذب نيرم نتزر أي خكافلنا قالوا لخبرك كابز بسلك أزراري بولو تولد ولد جبريل بخمس سعب كأربعيو مجمريا نريو دانشا حمرا ماي كادرايو بعيني أبلنا درجة دستا ኩናት ዝተኻየደሉ ብዙሓት ዝተቐተሉሉን ጭፍጨፋ ዝተፈጸመሉን ከባቢታት ምዃኑ ክግለጽ ጸኒሑ እዩ። ሕጂ ኸ ደረጀ ዝረአዮ ይገልጽ። እንግዲህ ሁመራ እና ዳንሻ ማይካድራ አካባቢዎች ነው ተዘዋውሬ የተመለከትኩት። በእነዚህ አካባቢዎች የጸጥታው ሁኔታ ደህና ይመስላል እኔ እንዳየሁት። ሁመራ ዳንሻን ማይካድራን ተዘዋውሬ ተዓዚበ ኣለኹም። ኣብዘን ከባቢታት ኩነታት ጸጥታ ደሓን እዩ ዝመስል። ካብ ጎንደር ክሳብ ኣብቲ ከባቢ ዝበጽሕ ዝኾነ ጸገም ኣይረኣኹን። ኣብቲ ከባቢ ዝርከቡ ሓለፍቲ ጸጥታ እውን ኣዘራሪበ ኣለኹ። ኣብ መጻኢ ከቕርበ ግን ኣብቲ ከባቢ ዝኾነ ጸገም ከም ዘየለ እዩ ተነጊሩኒ ይብል። ኣተሓሒዙ ብዛዕባተን ኣብቲ ምጅማር ናይ ኩናት እዋን ኣሽማተን ጐሊሑ ዝረኣይ ዝነበረ ከተማታት ዳንሻ ሕሙራን ማይካድራን ተዘዋዊሩ ዝረኣዮ ነገር የካፍል። ለምሳሌ ዳንሻ በጣም ወደ ሰላማዊ ወደ ቀድሞ ቦታ የተመለሰ ነው የሚመስለው። ማይካድራም ከዳንሻ በተሻለ ሁኔታ የተረጋጋ ሰላማዊ እንቅስቃሴዎች ሲካሄዱ ተመልክቻለሁ። ሁመራ ግን ያየው ትንሽ የተለየ ነው። ንኣብነት ዳንሻ ናብ ዝነበረቶ ሰላማዊ ህይወት ዝተመለሰት ያትመስል። ኣብ ማይካድራውን ካብ ዳንሻ ዝሓሸ ዝተረጋግዐ ሰላማዊ ምንቅስቃሳት ክካየዱ ርኤ ኣለኹ። ኣብ ሕሞራ ግን ቁሩብ ዝተፈለየ እዩ። ብኸፊል ጸጥ ዝበለ ነገር የርኤ። ኣባይቲ ተዓጺዮም እዮም። ብዙሓት ተጀሚሮም ዝነበሩ ህንጻታት ደው ኢሎም ይረኣዩ። ነበርቲ ግን ስሩዕ ስርሖም ይቕጽሉ ከም ዘለዉ ነጊሮምን ኣለዉ። ከምኡውን ናይ መብራህቲ ማይ ኮነ ኔትወርክ ጸገም ኣለዋ ኢሉ። ሕሞራ መምሕዳራዊ ኣገልግሎታት ብዝግባእ ኣይተዋደደን፣ ኣብያተ ትምህርቲ እውን ኣይተኸፍተን። በንጻሩ ኣብ ከባቢ ሁመራ ሰፋሕቲ ሕርሻታት ኣለዉ ክብል ይቕጽል። በአንጻሩም ሁመራ ወጣ ብለው ባሉ አካባቢዎች ላይ የሰፋፊ የእርሻ ቦታዎች አሉ። አንዳንድ የእርሻ ቦታዎች እንደገና ለመጀመር መሬቱን ሲያለሰልሱ ለእርሻ ለሰብል ዝግጅት ሲያደርጉ ተመልክቻለሁ። ኣብ ከባቢ ሁመራ ሰፋሕቲ ሕርሻታት ኣለዉ። ነዞም ሰፋሕቲ ሕርሻታት እንደገና ንምጅማር መሬት ከዳልውን ከለስልሱን
ኣብ ሕርሻዊ ንጥፈታት ክንቀሳቐሱ ንርኢ ኣለዎም ምክንያቱ ዘዘራረብክዎም መብዛሕትኦም ነበርቲ ሕመራ ብንግድን ብሕርሻን ዝነብሩ እዮም ይብል ደረጀ ንምዃኑ በቲ ግጭት ዝተፈናቀሉ ሰባት ኮነ ዝተጎዱ ሕጂ ኣብ ከመይ ኩነታት ይርከቡ ንዝብል ሕቶ ዝምልስ ደረጀ ደስታ ኣብ ማይካድራ ዝተዓዘቦ በአብነት ይጠቅስ እንግዲህ ሰዎችን ሁኔታ በተመለከተ በመንገድ ወደ ማይካድራ ሄጄ ነበረ ማይካድራ ያው ከሁመራ ወጣ ብላ ያለች ከተማ ናት 30 ኪሎ ሜትር ይመስለኛል እና እዛ በፊት ችግር የደረሰባቸው ሰዎች በተለይ አባቶቻቸውን ያጡ ባሎቻቸውን ያጡ ወንድሞቻቸውን ያጡ ቤተሰቦቻቸውን ያጡትን ሰዎች ተዘዋውሬ አነጋግሬያለሁ ንሁነታት ሰባት ብዝምልከት ማይካድራ ዝተዓዘብክዎ ከካፍል ማይካድራ አቦታቶም ዝሞትዎም ሰብኡተን ዝሰኣና ከምኡውን ኣሕዋቶም ዝሰኣኑ ሰባት ኣዘራሪቡ ኣለኹ ሕጂ እውን ኣብ ፀገም ከም ዝወደቑዮም ነጊሮምኒ ብሰብኡት ዝመሓደራ ዝነበራ ስድራ ቤታት ሕጂ ሓገዝ ዝገብረለን ከም ዘይረኸባ እየን ገሊፆምለይ ከምኡውን ኣብ ሕመራ ገዝኦም ዓፅዮም ዝወፁ ተዓዚቡ ኣለኹ ካልእ ፍልይ ዝበለ ነገር ዝረኣኽዎ ድማ ካብ ሱዳን ቅድሚ 2 ሰሙን ዝተመልሱ ዜጋታት ምርካበይ ማለት በዚ ዳሕረዋይ ግጭት ዘይኮነ ኣቐድም ኣቢሎም ንሱዳን ተሰዲዶም ዝነበሩ ሕጂ ናብ ቦታኦም ዝተመልሱ ሰባት እውን ኣዘራሪቡ ኣለኹ ዝበለ ናብቲ ቦታ ዝተጓዓዘ ኣባልና ደረጀ ደስታ እቶም ካብ ሱዳን ዝተመለሱ ኣብ ወልቃይት ፀገደ በደል በፂሕዎም ንሱዳን ሃዲሞም ፀኒሖም ሕጂ ግን ናብ ቦታኦም ዝተመልሱ ምዃኖም ሓቢሮምን ኣለዉ ኢሉ ምስ ኩሎም ዘዘራረቦም ነበርትን ሓለፍ ፀጥታን ኣጣሚሩ ኣብ ዝቕፅል ከም ዘቕርቦ እውን ቃል ኣትሎ ናይ መስግነካ ተወልደ እዚ ሬድዮ ድምፂ ኣሜሪካ እዩ ናብቲ ዝቕፅል ፀብጻብ ዳኽና ሓልፊና ፕሬዚደንት ኣሜሪካ ጆ ባይደን ምስ መዘንኡ በዓል ስልጣን ፕሬዚደንት እስራኤል ሩቨን ሪቭሊንግ ኣብ ዝገበሮ ርክብ ኢራን ኣብ እዋን ምምሕዳሩ ወናኒት ኒኩለራዊ ኣፅዋር ከም ዘይትኸውን ገሊጹ ኣሎ ነዝሰፍሐ ፀብጻብ ስቲቭ ሄርማን አብርሃም ተስፋልኡል ተርጊምዎ ኣሎ ንሚ ኣፈወርቂ ከተቕርበ እያ ብሶኒ ፕሬዚደንት ኣሜሪካ ጆ ባይደን ምስቶም ካብ መዝነቶም ዝፋነው ዘለዉ ፕሬዚደንት እስራኤል ሩቨን ሪቭሊንግ ኣብ መቐበሊ ኣጋይሽ ርክብ ገይሮም ነይሮም ፕሬዚደንት ባይደን ኣነ ኣብ ዘለኹሉ ኢራን ወናኒት ኒኩሌራዊ ኣፅዋር ክትከውን ብጭራሽ ዘይሕሰብ ይኽብሉ ገሊፆም እቶም ፕሬዚደንት ነዚ ዝገለጹ ሓደ መዓልቲ ድሕርቲ ብኢራን ዝድገፍ መኽዘን ኣፅዋር ኣብ ሶርያን ኢራቅን ብነፈርቲ ክህረም ምእዛዞም እዩ እቲ መጥቃዕቲ ዝተኻየደ ኣሜሪካ ትርከበን 6 ሓያላት ሃገራት ንጉዳይ ኒኩሌራዊ ኣፅዋር ኢራን ኣብ ኦስትሪያ ይዛረባሉ ኣብ ዘለዋሉ እዋን እዩ ፕሬዚደንት ባይደን ንምኽንያት ስጉምቲ መውሰዲኦም ኣብ ዝገለጹሉ ነቲ መጥቃዕቲ ዝኣዘዙ ብኢራን ዝድገፉ ሓይልታት ኣብ ልዕሊ ኣብ ኢራቅ ዝርከቡ ወተሃደራት ኣሜሪካ መጥቃዕቲ ድሕሪ ምፍጻሞም ምዃኑ ገሊፆም እቲ ዝወሰድዎ ስጉምቲ ብሓገግቲ ኣካላት መንግስቲ ኣሜሪካ ከም ዝጸደቐን ዓንቀጽ 2 ቅዋም ሃገር ኣሜሪካ ዘውሓሰን ምዃኑ እውን ወሲኾም ውሳነቶም ፕሬዚደንት ግን ብኣባላት ሰልፊ ዲሞክራት ዝኾኑ ተወካሉ ህዝቢ ተነቒፉ እዩ ነቲ ምኹኒ ዝገበርዎ ዓንቀጽ እቲ ቅዋም ብከምቲ ዝተንተንዎ ክርአ ከም ዘጸግምን ንሓደ ፕሬዚደንት ኣብ እዋን ኩናት ዝህቦ ስልጣን ከም ዘሰክፎምን ዕቃበታቶም ኣስሚዖም ኣለዉ ፕሬዚደንት ባይደን ብተመሳሳሊ ምኽንያት ኣብ ቅዋም ተመርኪሶም ኣብ ወርሒ ለካቲት እውን ወተሃደራዊ መጥቃዕቲ ኣዚዞም ነይሮም እዮም ኣብ ላዕለዋይ ባይቶ ኣሜሪካ ኣባል ኮሚቴ ወጻኢ ዝምድናታት ዝኾኑ ክሪስ ማርፊ ገለ ካብቶም ንስጉምትታት ፕሬዚደንት ባይደን ዝቃወሙ ዘለዉ እዮም እቲ በብእዋኑ ዝካየድ ዘሎ ምልውዋጥ ተኽሲ ኣሜሪካን ኢራንን ድማ ፈኸም ዝብል ኣሰካፊ ኩናት ክብሉ ገሊፆምዎ ፕሬዚደንት እስራኤል ሪቭሊን ዋላ እኳ ስልጣኖም ስማውድ ኣይኹን እምበር ኣብ ዝመጽእ ወርሒ ናይ 7 ዓመት ግዜኦም ወዲኦም ካብ መዝነቶም ክእለዩ እዮም ብፕሬዚደንት ባይደን ዝተኣትወሎ መብፅዓ ድጋፍ ድሕሪ ምምስጋን ድማ እስራኤል ኣብ ዋይት ሃውስ ቀንዲ ዓርኪ ከም ዘለዋ ጠቒሶም እቶም መራሕቲ ኣብ ቀረባ እዋን ብመራሕቲ ክልቲአተን ሃገራት ድሕሪ ዝነበረ መቐይሮ ፖለቲካዊ ዝምድና ነቲ 73 ዓመታት ዝቐጸለ ምሕዝነት ኣሜሪካን እስራኤልን ንምትዕርራይ እዮም ተራኺቦም ግዜ ደኣ ኣይነፀሩን እምበር ፕሬዚደንት ባይደን ንሓድሽ ቀዳማይ ሚኒስትር እስራኤል ናፍታሊ በነት ናብ ህንፃ ቤተ መንግስቲ ወይ ከዓ ዋይት ሃውስ ክዕድምዎም ምዃኖም ኣመልኪቶም ኣለዉ ንቤንጃሚን ነታንያሁ ተኪኦም ስልጣን ዝርከቡ ዘለዉ ቀዳማይ ሚኒስትር እስራኤል ናፍታሊ በነት ምስ ዝቐደሙ ፕሬዚደንት ኣሜሪካ ዶናልድ ትራምፕ ጥቡቕ ርክብ ዝነበሮም ምዃኑ ይፍለጥ ኣብ እዋን ምምሕዳር ፕሬዚደንት ትራምፕ ክልቲአተን ሃገራት ስምምዕ አብርሃም ብዝብል ስያመ ዝወሰድዎ ተበግሶም
زمدنا إسرائيل مس قرابتها هاجرات عرب نمع الرئيس عرضها كايدم يوم زمدنا تاتن زم حاشا هاجرات دما بحرين حبرات إمارات عرب يركبن نزمدنا خلتعتن هاجرات أمريكتهم نريد دمت أمريكا ريتهم ذهبوا تنتلو جلدن هور تباهيلو أبد تواع مصنعتها وتكال نا يونيفرسيتي ميرلاند كوليج بارك حلف زهنو بول شام كم زبلو إسرائيل نحاد حدوز تصرر أكايلاتها سلزلوا مس حدش من محدار أمريكا زمدنا ختم محايش قدنيو نإيران كاب ممعبال النيوكلير وأزوار دو كتب لا أي تخال دامبر نا أمريكا أبغون ناخذ قبراجن قدني إلى مسمتنتاني سلطان قدامي منستر كركب زقراربو زلو بنت كم نتانياهو زفوقسن أساتافن بوليتيكا ومسمر كم زختلو ينقر كوينو جن أب قداي فلسطيم كابتم زقدمو مراحة زفل لمسمر كوزدو تثبيت أي قبرو من نابت نايمو داتها تصبصبنا نحلفينا ودب حبرات هاجرات أب صوتها وعمز مقتلتي عسكرنان مجويتن هزانات زتفكر تصبصب أوصيلهم إثن هاجراتكم أوز السيمن مخنياتو انتزرزير لهم نزون أبراهام تسفالو اللي ترجمو صرف سهي خطوربيا ውድብ ሕቡራት ሃገራት ብሶኒ ኣብ ዝዘርግሖ ጸብጻብ ሶማልያ፣ ኮንጎ፣ ኣፍጋኒስታንን ሶርያን እተን ህጻናት ዝኸፍኣ ሃገራት ክብል ሰይምዎን ኣሎ። ኣብ ዝሓለፈ ዓመት ዝተረኣየ ልዕሊ 60% ካብቶም ኣብ ልዕሊ ህጻናት ዝወርዱ በበይኖም በደላት ኣብዘን 4 ሃገራት ዘጋጥሙ ምንባሮም እቲ ጸብጻብ የመልክት። ህጻናት ኣህጉራዊ መጋባእያታት ናይ መጨረሽታ መዘራረቢ ኣጀንዳ ከምኡውን ኣብ ዓለም እቶም ዝኸፍኡ ውሕስነት ጸጥታ ዝረኽቡ ዝኾኑሉ እዋን ኣብቂዑ እዩ ክብላ ኣብ ውድብ ሕቡራት ሃገራት ተጸዋዒት ጉዳይ ህጻናት ኣብ እዋን ቅልውላው ቨርጂያ ጋምባ ገሊጸን። እተን በዓልቲ ስልጣን ወሲኸን መሰል ህጻናት ከነውሕስን ነቲ ዘሎ ጎንፅታት መተካእታ ክንደልየሉን ኣለና ኢለን። ብመሰረት ጸብጻብ ጋምባ ኣብ 2020 እቶም ኣብ ልዕሊ ህጻናት ዝተረኣዩ ዝኸፍኡ በደላት ምስ ዕስክርና ዝተተሓዙ እዮም ነይሮም። ከምዚ ድማ ይብላ ኣብ ልዕሊ ህጻናት ዝወረደ በበይኑ በደላት ካብ ዝሓለፈ ዓመት ብ900 ምዕባዩ ኣመና ዘተሓሳሰበና እዩ። ብሕልፊ ኣብ ጾታዊ ዓመፅ ካብ ዝሓለፈ ዓመት ብ700 ዓብዩ ድሕሪ ምባልን ኣብ ዓመት 2020 ልዕሊ 3200 ህጻናት ክጭወዩ ከለው ካብዚኣቶም 1268 ጾታዊ መጥቃዕቲ ከም ዝወረዶም ወሲኸን ይረድኣ። ካብተን 4 ሃገራት እታ ዝኸፍአት ሶማልያ ክትከውን ከላ ብሰንኪ ሽበራዊ ጉጅለ አልሸባብ ዝተፈጸመን ዝተጋደደን ምዃኑ እቲ ጸብጻብ የመልክት። ብኣገላልጻ ጋምባ ኣስታት 2 ሲሶ ናይቲ ኣብ ኣፍጋኒስታን ኣብ ልዕሊ ህጻናት ዘጋጠመ በደላት ምስ ጉጅለ ጣሊባን ዝተኣሳሰረ ክኸውን ከሎ እቲ ዝተረፈ ድማ ብወገን መንግስትን ካልኦት ዕጡቓት ጉጅለታትን ዝተፈጸመ እዩ። ምስ ዕስክርና ህጻናት ተታሒዙውን መንሂማርን የመንን ነተን ቀዳሞት ዝተጠቕሳ 4 ሃገራት ስዒበን ኣዝየን ዘይምችዋት ሃገራት ተሰሜን ኣለዋ። ብሕልፊ ኣፍጋኒስታን፣ ኮንጎ፣ ሶርያን፣ ቡርኪና ፋሶን ኣብ ዝሓለፈ ዓመት ኣስታት 856 መጥቃዕትታት ኣብ ኣብያተ ትምህርትን ሆስፒታላትን ዝተፈጸመ እዩ ነይሩ። ንደቂ ኣንስትዮ ተምሃሮ ዕላማ ዝገበረ መጥቃዕትታት ምንባሩ ድማ እተን ተጸዋዒት ይሕብራ። ለበዳ ኮሮና ቫይረስ ነቲ ዓመጻት ከም ዘጋደደውን እቲ ጸብጻብ የመልክት። ኣብያተ ትምህርቲ ተዓጽዮም ምንባሮም ሓያሎ ዕጡቓት ጉጅለታት ነቲ ቦታ ከም ማዓስከር ክጥቀምሉ ምጽንሖም እቲ ጸብጻብ ይውስኽ። እቲ ጸብጻብ ግን ካልእ ዘተስፉ ዜናውን ነይርዎ እዩ። ብሳላ ቐጸልቲ ጎስጓሳት ጸለውቲ ኣካላት 12643 ህጻናት ካብ ቀይዲ ዕጡቓት ጉጅለታትን ሓይልታት ጸጥታን ተላቒቖም እዮም። እቲ ብወገን ውድብ ሕቡራት ሃገራት ዝቐረበ ጸብጻብ ግን ካብ ነቐፌታት ሓለቕቲ መሰላት ኣይምለጠን። ንኣብነት ላዕለወይቲ ሓላፊት ናጻ ማሕበር ህጻናት ኣድሕን ዝኾና ኢንገር ኣሽንግ ገለ ሃገራት ካብ ተሓታትነት ከም ዘምለጣን ድርብ መለክዕታት ከም ዝረአን ነቒፈን ንዋና ጸሓፊ ውድብ ሕቡራት ሃገራት ኩለን ኣብ ዘይርግኣት ዝርከቡ ሃገራት ብማዕረ ክርእይወን እውን ተላብየን። ኣብ ትካል ሂማን ራይትስ ዎች ተጣባቂ ጉዳያት ህጻናት ዝኾኑ ዶክተር በክር እውን ዋና ጸሓፊ ውድብ ሕቡራት ሃገራት አንቶኒዮ ጉተሬዝ ንህጻናት በኣልማማ ንሞት ዘሳጥሓ ዘለዋ ሃገራት እስራኤልን ብመሪሕነት ስዑድ ዓረብ ኣብ የመን ዝካየድ ዘሎ ልፍንታዊ ኹናትን ከም ኣብነት ጠቒሶም ጋምባ ነቲ ዝቐረበለን ነቐፌታ ምላሽ ኣብ ዝሃባሉ ብእስራኤል ኣብ ጋዛ ዝተፈጸመ መጥቃዕቲ ኣብ ናይ ዝመጽእ ዓመት ጸብጻብ ክኣቱ ምዃኑ ኣመልኪተን ነቲ ጸብጻብ ንምድላው ዝኾነ ፖለቲካዊ ተጽዕኖ ከም ዘይነበረን እውን ወሲኸን።
بزنبقرنا يلومي حفشاو مدلواتنا فتصيمنا لنا صباح حساب نرخبكم مني أفورك أمس كلهم مسارحتي سلام ليكي دحان حدروا شلقيز انتنا وحيد قابز باللي كباقي هاي قولن زفتركي شلقيز انتنا وحيد قابز باللي كباقي هاي رفقون زي راديو دمت